ነቶም ኣብ ሕልምታቱ ዝተፈጥሩ ብመንገዲ ሞያዊ ክእለቱ ናብ ግብራዊ ስራሕ ከንጸባርቖም እንከሎ ዝያዳ ጻዕሪ እዩ ዘካይደሉ። ምስ ስርሑ ዝተኣሳሰር ደረጃ ፍልጠቱ ንምዕባይ ከኣ ወትሩ ይቃለስ። ሞይኡ ኣብ መንእሰያት ከሕልፎ ከኣ ድሕር ኣይብልን እዩ። ኣብርሃም ነቲ ጻዕሪ ዝሓትት ጥበባዊ ውህደት ዝፈሶ ኢደ ጥበባዊ ስርሓቱ ኣብ መፈጸምትኡ በጺሑ ክርእዮን ድሌት ዓማዊሉ ከማልእን እንከሎ ፍሉይ ተምሳጥ እዩ ዝፈጥረሉ። ኣብ ሰባት ጽባቐ ፈጢሩ ክደምቕን ከኣ ብሞይኡ ኩርዓት ይስምዖ። ኢደ ጥበባዊ መንእሰይ ኣብርሃም ሱልጣን። ኣብርሃም ሱልጣን ኣብ 1982 እዩ ኣብ ኣስመራ ከባቢ ዕዳጋ ዓርቢ ተወሊዱ። ወዲ 13 ዓመት ኣብ ዝነበረሉ ግዜ ኣብ ኣእምርኡ ዝሰረጸ እንተነይሩ ባህጊ ስራሕ እዩ። ኣብቲ ዝዓበየሉ ከባቢ ኣብ ስርሓት ኢደ ጥበብ ብፍላይ ከኣ ኣብ ስርሓት ምጥላፍ ክዳውንቲ ይሰርሑ ብምንባሮም ኣብርሃም እውን ነቲ ፍትወት ዘሕደረሉ ኢደ ጥበባዊ ስርሓት ንኽላመዶ ዓይኑ ኣይሓሰየን። ምስ ግዜ ኸኣ ምስቶም ንሕቶኡ ብእወታ ዝተቐበልዎ ናይ ስራሕ ተመክሮ ዝነበሮም ሰባት ኣብ ጎኖም ብምዃን ሓደ ብሓደ እናበለ ነቲ ዝተላለዮ ሞያ ብስርሓት እጅገ ኣሃዲሉ ከም ዝፈለሞ ኣብርሃም ንድሕሪት መሊሱሉ ኣብ ዕላሉ ዝጠቅስ። መጀመርታ ዝለመድኩ ተስፋይ ኣባዲ ዝበሃል ነይሩ። ምስኡ ጀሚረ ማለት እዩ። ምስኡ ሓደ ዓመት ዶ ክኸውን ሰሪሐ ማለት እዩ። ኣጋጣሚ ምስ ቀለም ተምሃርኩ ኸኣ ናይ ስእሊ ኣንፈት ዝነበረኒ ባዕለይ ይጥቀመሎም ነይረ። ምጥቃም እዩ ዝበሃል እቲ ንድፊ መጀመርታ ምውፃእ ባዕለይ ይጥቀመሎም ነይረ። ካብኡ እናለመድኩ ከይደ ካብኡ ፅቡቅ ጠላፋይ ተባሂለ ማለት እዩ። እዚ መጀመርታ ክጅምር ከለኹ ደሞዝ ሽዑ 2 ቅርሺ ፈርቓን እየ ጀሚረ ንሰሙን ማለት እዩ። ከምኡ ኢኻ ትጅምር መቑሽ መተባብዒሎም 2 ፈርቓን ሕጂ ኣነ ኣብ ሰሙን እየ ጀሚረ። ሰሙን ዝኸድክዎ ኣብታ ትመዘላ ቀደም 2 ቅርሽን ፈርቓን መቑሽ ሂብኒ ማለት መተባብዒ ማለት እዩ። ኣብ ጨርቂ 50 ኣይተላመድኩን ተኺለስ ባህጊ ስለ ዝነበረኒ ኣብታ እጅገ ለሚደ ማለት እዩ። ገንዘብ ምስ ለመድኩ ከዓ እንታይ ለካ ሰሪሕኻስ ገንዘብ ተመፂእኻ ብዝብል ሓሳብ ሽዑ ኣእምሮይ እንታይ ገይሩ ቀንዲ ድሌት ክሕግዛ ክኣልኒ ብዝብል ኣብ ውሽጢ ዓመት ሽዑ ድሕሪ ዓመት ናተይ ክሕዝ ክኢለ ሽዑ ናተይ ሰራሕተኛታት ገይረ ሰራሕተኛ ቆፂረ ጀሚረ ኣነ ከዓ ከምኡ ማለት እዩ። ከም ወላዲት መጠን ይሕጎስ። ምኽንያቱ ሰብ ዝወላዲ ኣብ ትሕቲ ሰብ ኣይሰርሕን። ሰሚዕካኒ? ሕጂ ከ በዚ ዝሰርሖ ዘሎ ኣገልግሎት እዩ። ናብራ ገይሩ እዩ፣ ሓዳር ገይሩ እዩ። ኣየዕርፍን። ንነብሱ ዳኣሉ ዕርፍቲ ዘይረኸበ እምበር ብጣዕሚ ኣነ ይሕጎስ። ነብሱ ዝኸኣለለይ ወደይ፣ ነብሱ ዝኸኣለለይ ኣብርሂለይ ንፉዕ ጥዑም ጠባዩ፣ ጠባዩ ጥዑም፣ ድኻ ፈቱ፣ ሰብ ይፈቱ። ነብርሂሎ እሞ ከም ምንታይ ጌርና ክንዛረብ? ኣነ ኣይኮንኩንሲ ጎረባብቲ ዝፈልጥዎ እዩ ወደይ። ስለዚ ኣነ ብጣዕሚ ሕጉስቲ እየ። መዋእልን ጥዕናን ይሃቦ። ኣብዚ ብምብጻሕና ኸኣ ንእግዚኣብሄር የመስግኖ። ኣብርሃም ነቲ ብዕላማ ተደሪኹ ዝፈለሞ ስራሕ ንስድራይ ክሕግዝ ኣለኒ ኢሉ ዝወሰዶ መትከል እምበኣር ብግቡእ እዩ ነጢፍሉ። ናይ ኣካዳሚያዊ ትምህርቱን ናይ ስራሕ ግዜኡን ብማዕረ እናሳለየ ንግዜኡ ኣብ ረብሖ ብምውዓል ነቲ ዓቕሊ ዝሓትት ስራሕ ናተይ ኢሉ እዩ ተተሓሒዝዎ። በዚ ምኽንያት ከኣ መባእታዊ ስርሑ ሓደ ብሓደ እናበለ ክስራሕ ኣብ ዝጀመረሉ ብተወሳኺ ኣብቲ ስራሕ ዝነጥፉ ጠለፍቲ ብምልላይ እውን ምስ ግዜ ሓባራዊ ዝኾነ ውህደት እዩ ከንጸባርቕ ጀሚሩ። ኢዱ ኸኣ ቀስ ብቐስ እናጽረየን ፍልጠቱ ከስፍሕን ዝኸኣለ። ኣስራሕቲ ዝበሃሉ እሶም ካብ ድኳን የምፅኦ ካብ ሹቕ ማለት እዩ። ካብ ሹቕ ኣምፂኦም ንሕና ምስኦም ኢና ንሰርሕ ማለት እዩ። እሶም ይስእሉልካ፣ ንስኻ ከዓ ምስኦም ትሰርሕ ማለት እዩ። ሕጂ እቲ ዘድሊ ፈትልታት እሶም ይቕርቡልካ ማለት እዩ። እቲ ፈትሊ ሽዑ ምስ ቀረቡልካ እቲ ደሊ ስራሕ ዝኸውን ነገራት ምስ ቀረቡልካ ምስኦም ሓቢርካ ትሰርሕ ማለት እዩ። ሕጂ ሶሻሊ ኣብ ሓደ ገዛስ ሓደ ሸሞንተ ሰባት፣ ትሽዓተ ሰባት፣ 10 ሰባት ኮንካ ክትሰርሕ፣ በይንኻ ብውልቅኻ ኣይትሰርሕን ኢኻ። ብሓባር ኢኻ ትሰርሖ። እቲ ሓደ ትሕቲ መዓንጣ ሓዛ ከሎ እቲ ሓደ ከዓ ልዕሊ መዓንጣ ሓዛ ማለት እዩ። እዚ ናይ ሓባር ስራሕ እዩ። ምጥላፍ ኣብ ክዳውንቲ ዘለዎ ጽባቐ ሓደ ካብ ሰሓብቲ ተርእዮታት ኢደ ጥበባዊ ስርሓት እዩ። ኣብ ምስርሑ እውን ጥንቃቐን ጻዕርን ዝሓትት ብምዃኑ ምስ ግዜ ዝተፈላለዩ ዓይነት ዲዛይናት ኣብ ዝመጻሉን እውን ምስኡ ብዝሳነ እተንጸባርቖ ዓይነት ፈጠራ ብምዃኑ ተወሳኺ ጻዕርን ምብልሓትን ዝሓትት እዩ። ኣብርሃም እውን ነቲ ካብ ግዜ ናብ ግዜ እናተመኮረ ዝመጻሉ ስራሕ ዝተፈላለዩ መወከሲታት እናተጠቐመ እዩ ከማዕብሎ ክኢሉ። ኣብርሃም ዝበዝሐ ዝነጥፈሉ ኣብ ባህላዊ ክዳን ዘተኮረ ኮይኑ፣ ሓደ ካብቲ ዝምሰጠሉን ክዕቀብ ኣለዎ ኢሉ ብውሽጣዊ ድሌት ተደሪኹ ዝሰርሖን ሞይኡ እዩ። እቲ ስራሕ እንታይ እዩ? ሕጂ እንዳምሃረካ እዩ ዝመፅእ። ሕጂ ልብን ሳዕሪ እንዳሓደረ እንዲበቁል፣ ንስኻ እንዳዓበኻ ትኸይድ። እንዳዓበኻ ክትከይድ ከለኻ እንታይ ክትሓስብ? ሓሳብ መፅእ ካብ ኣእምሮኻ። እንታይ ሕጂ ዲዛይናት ክተውፅእ ትደሊ ማለት እዩ። ሕጂ ንሕና መጀመርታ ክንላመድ ከለና ብበዓል ስሌን ዝበሃል ነይሩ። መጀመርታ ስሌን ዝበሃል ነይሩ። ድሓር ዮሃና። ዮሃና ሽዑ ናፅነት ኤርትራ ስለ ዝተረኸበ ምስ ደርፊ ናይ ዮሃና፣ ዮሃና ዝበሃል ዝነበረ ምሂዞም ማለት እዩ። እቶም ቅድሜና ዝነበሩ ዮሃና ዝብል ጥልፊ ምሂዞም ማለት እዩ። ካብኡ ቅሳነት ዝብል ምሂዞም ማለት እዩ። ድሕሪ ኣብ 96፣ 97 ማለት እዩ። ሕጂ ባዕልኻ እንዳመሃዝካ ኢኻ ትኸይድ። እቲ ሕጂ ኣነ እንታይ ነይርና እዩ? እቲ ናህና ክዳውንቲ፣ እቲ ናህና ባህሊ፣ እቲ ባህላውን ዘመናውን ክኸውን ክኣሉ። ካልኣይ እቲ ቅዲ ኸዓ ኣብ ንኹሉ ዘማልእ። ንሕና ኣብ ኤርትራ ሲ ምስልምናን ክርስትናን ኢና። ተናፂሉ ዘይከይድ እዩ። ሓበሻ ባህልና እዩ። እቶም ምስልምና ናቶም ባህሊ ኣለዎም፣ ክርስትና ኸዓ ናትና ባህሊ። ተናፅሎ ዝበሃል የብሉን። ሓደ ኢና ንኽደን። ሓበሻዊ ክዳን ባህሊ፣ ባህላዊ ክዳን ንኽደን ማለት እዩ። ሕጂ ክሰርሕ ከለኻ ነቲ ዝውክል ነቲ ኸዓ ድውክል እዩ። ሓደ ሓደ ግዜ ኸዓ ክሰርሕ ከለኻ ንኽልቲኡ ኣጣሚሩ ዝኸይድ ማለት እዩ። ትሰርሖ ማለት እዩ። ሕጂ ሓሳብ መፀካ። ኩሉ ማለት ዕዳጋ ስለ ዝኾነ ኣብ ዕዳጋ ኸዓ ዘድምዐካ እንታይ እዩ? ኩሉ ክሰርሖ ዘለዎ ማለት እዩ። ኩሉ ኸዓ ሰሓብነት ዘለዎ ክኸውን ክኽኣሎ ዝብል ከዓ ከም ዝበልካ ራእይ ነይርኒ ማለት እዩ። እቲ ራእይ እንታይ ክምህዝ ክኽኣለኒ እናበልካ። እሱ እንዳመሃዝካ ትኸይድ፣ እንዳማዕበልካ ትኸይድ። ኣብርሃም ጎኒ ጎኒ እቲ ዝሰርሓሉ ዝነበረ ሞያን ስሩዕ ናይ ኣካዳሚ ትምህርቱን ኣብ ስፖርት እውን ከም ተጻዋታይ ኩዕሶ እግሪ ኮይኑ ነጢፉ እዩ። ኪኖ እዚ ናይ ዳንነት ናይ ኣሰልጠንቲ ስልጠናን ብምቕሳም እውን ክሰርሓሉ ክኢሉ እዩ። መርኣያ ናይዚ ኸኣ ከም ኣሰልጣኒ ደቂ ኣንስትዮ ብምዃኑ እውን ዕዉት ናይ ስፖርት ግዜ ከሕልፍ በቒዑ እዩ። ብድሕሪ እዚ ኣብርሃም ኣብ 1999 ዓመተ ምህረት ምስ መበል 11 ዙርያ ናብ ሳዋ እዩ ወሪዱ። ልኡላውነት ሃገር ንምድፋር ኣብ ዝተኻየዱ ወራራት ኣብ ምክልኻልን ኣብ ልምዓታዊ መደባት ድሕሪ ምስታፍን ካብታ ተመዲብላ ዝነበረ ኣሃዱ ናይ ትምህርቲ ዕድል ብምርካብ ንኽቕጽል ናብ ሳዋ እዩ ኣምሪሑ። ድሕሪ ናይ 12 ክፍሊ ትምህርቱን ናይ መልቀቂ መርመራ ምክፋሉን ናብ ኮሌጅ ዘእትዎ ነጥቢ ብምርካብ ናብ ኢንስቲትዩት ቴክኖሎጂ ኤርትራ ማይ ነፍሒ ተጸንበረ። ኣብ ዓውዲ ኤሌክትሮኒክ ቴክኖሎጂ ናይ ሓደ ዓመት ትምህርቱ ብምክታል ከኣ ናብ ሓይሊ ኣየር ንኽሰርሓሉ ተመደበ። ኣብርሃም ነቲ ካብ ንእስነቱ ኣትሒዙ ዝቐሰሞ ሞያ ኣብ 2004 እውን እንተኾነ ነቶም ካብ ሓይልታት ዝመጹን ንተምሃሮ 16 ዙርያን ኣብ ማይ ነፍሒ ኣብ ዝጸናሕሉ ግዜ ሞያዊ ፍልጠቱ ከካፍል ክኢሉ ነይሩ እዩ። ማይ ነፍሒ ድማ ንሓይሊ ኣየር ሽፍት ገይረ ማለት እዩ። ተሳሒበ። ኣብ ሓይሊ ኣየር እናሰራሕኩ ከለኹ ሽዑ ብዛዕባ እቲ ምዕባለ ናይቲ ስራሕ ኣብ ኣእምሮይ ክስወፀኒ ክኢሉ ማለት እዩ። ስለምንታይ ኣነስ ነዚ ስራሕ እዚ ብዕቱብ ክሕዞ ኣለኒ ብዝብል ሽዑ ኣብ 2006 ናተይ ኢለ ሒዘዮ ማለት እዩ። ኣብ 2006 ልክዕ ናብ ሓይሊ ኣየር ምስ ኣተኹ መወዳእታ 2005 ማለት እዩ። ወርሒ 12 ዕለት 6 ናብ ሓይሊ ኣየር ምስ ተመጻኹ ድሕሪኡ ኣብ 2006 ብመደብ ናተይ ኢለ ሒዘ ስራሕ ማለት እዩ። ውሽጣዊ ድሌት እንተሎ ተግባራዊ ዕማም ንኽትፍጽም ዘዕንቅጽ ኣይኮነን። ኣብርሃም ድሕሪ ናይ ታዕሊምን ትምህርትን ግዜኡ እውን ነቲ ዘፍቅሮን ዝመልኮን ሞያ ብዝያዳ ንኸማዕብሎን ፍልጠቱ ከስፍሕን ካብ ዝብል ዕላማ ተበጊሱ ኣብ 2006 መሓመድ ዓጣ ምስ ዝበሃል ወናኒ ቤት ስፌት ክዳውንቲ ኣብ ትሕቲኡ ብምዃን ሞይኡ ኣኽቢሩ ክሰርሕ ክኢሉ እዩ። ኣብርሃም ብፍትወተ ስራሕ ተደሪኹ ይሰርሕ ብምንባሩ ድሌት ዓማዊሉ ከም ዘተግብር ኣሚኑ ብዕትበት ሒዙ እዩ ክነጥፈሉ ክኢሉ። ብሞይኡ ኸኣ ጥርጣረ ኣይነበሮን። ነቲ ብመልሰ ተግባር ናይ ስርሑ ካብ ዓማዊል ዝረኸቦ ምትብባዕ እውን ነቲ ዘፍቅሮ ሞያ ንኽቕጽሎን ሽም ክረኽበሉን ሓጊዝዎ እዩ። መሓመድ ንኢደይ ከም ዝበልኩኻ ኢድና ምስ ረኣዮ ብጣዕሚ እዩ ተሓጒሱ። ሕጂ ከማኹም ጠላፎ የደሊ ኣለኹ። ካልኣይ መንእሰያት ኢኹም ትርድኡ እሞ ነቲ መንእሰይ ዝኸውን ከመይ ገይሩ ዝስሕበና፣ ከመይ ገይሩ ክኽደነና፣ ደቂ ኣንስትዮ ደቂ ተባዕትዮ ከመይ ገይሩ ክኽደኑ ዝብል ሓሳብ ምስ ኣምፀልና ካብቲ ናይ ክዳውንቲ ማለት ካብቲ ክዳውንቲ ናበይ ሽፍት ጌርና ናብ ቀንጠመንጢ ማለት እዩ። ኣሰራርሓ ነንእሽተይ ኣብ ሓፂር ክዳን ሓንቲ ፀሓይ ድዩ ወይ ከዓ መስቀል ድዩ ወይ ከዓ ስገም ወይ ከዓ ከምዚ ዓርኮብኮባይ ምስሊ ነንእሽተይ እናሰራሕኻ ትኸይድ ማለት እዩ። ኣብቲ ብዓብዪ ኢና ንሰርሕ ነርና ኣብቲ ፍታን። ኣብቲ ፍታን ብዓብዪ ኢኻ ትሰርሕ፣ ግዜ ወስደልካ እዩ። ናይ ሰለስተ መዓልቲ፣ ናይ ሓሙሽተ መዓልቲ፣ ናይ ሰሙን ዝወስደልካ። እዚ ናይ ምስ መሓመድ ኣብ ዝነበርናሉ እዋን ግን ሓፂር ሓፂር ክዳን ንሰርሕ። ኣብ ካምቻ፣ ኣብ ጂለ፣ ኣብ ሓፂር ክዳን፣ ንበዝሒ ከዓ ኣብ ጀዲድ። መብዛሕትኡ ሕጂ ናይ መሓመድ ክንሰርሕ ከለና ጀዲድ ኢና ንሰርሕ ነርና ማለት እዩ። መቸም ክብደት ናይዚ ስራሕ እንተሪእናዮ፣ ጻዕርን ድኻምን ልዑል ናይ ምስትውዓል ምውናንን ዝሓትት እዩ። ኣብርሃም ነዚ ናይ ኢደ ጥበባዊ ስርሓቱ ኣብ ዝሰርሓሉ እዋን እውን ድኻም ከም ዘይስምዖ እዩ ዝጠቅስ። እቲ ምስጢር እንታይ እዩ ኢለ ኣብ ዝተወከስክዎ፣ ድሌት ምዃኑ እዩ ገሊጹለይ። እዚ ብዝተፈላለዩ ሕብሪ ተወሃሂዱ ብማሽንን ብኢድን ዝስራሕ ናይ ምጥላፍ ዕዮ እምበኣር፣ ኣብርሃም ብኢድ ዝዕመም ካብቲ ብማሽን ዝስራሕ ፍሉይነት ከም ዘለዎ እዩ ዝጠቅስ። ነቲ ኣብ ዙርያ ፍታል፣ ሽፎንን ካልኦት ኣጭርቕትን ዝጠልፎም ክዳውንቲ ናብ ገዝኡ ከድና ኣብ ዝተዓዘብናሉ እዋን፣ ነቲ ቅድሚ ሕጂ ዘበርከቶምን ዝተፈላለዩ ዲዛይናትን ኣስማትን ሓደ ብሓደ ከላልየና ክኢሉ እዩ። ኣብ ማኑዋል እዩ ሕጂ ብኢድ ዝስራሕ ማለት እዩ። ብኢድ ዝስራሕን ማሽን ዝሰርሑን። ሕጂ ብኢድ ዝስራሕ ሓደ ነታ ሓንቲ ፈትሊ ብኣርባዕተ ፈትሊ ጌርካ፣ ንኣብነት ብጫ እንድሕር እታ ኮይና እታ ሕብሪ ጎልደን ወርቂ ጌርካ ኣርባዕተ ሕብሪ ንዐን ትጠምረን ማለት እዩ፣ ትፍሕሰን። ንዐን ፍሒስካ ኣራጒድካ ናብቲ ክዳን መጀመርታ ዝነደፍካዮ ዝሰኣልካዮ ማለት እዩ፣ ናብኡ ተልግባ ማለት እዩ። ሕጂ እንታይ ይኸውን? ብኢድ ክሰርሖን ብማሽን ክሰርሖን ነንበይኑ እዩ። ዝበዝሐ ብኢድ ዝስራሕ እዩ ዝበለጸ ማለት እዩ። እቲ ጽባቐ ኣብ ኢድ ትበልጽ። እሞ ብኸመይ ሕጂ ኣብ ኢድ ትበልጽ? ሕጂ ብኢድ ዝበልጽ ሕጂ ብእምሮኻ ትሰርሖ፣ እንዳሰራሕካ ከለኻ እንዳሓሰብካ ኢኻ ትኸይድ። ኣየነይቲ ምስ ኣየነይቲ፣ ኣየነይቲ ምስ ኣየነይቲ ትኸይድ፣ እንታይ እንታይ ከይቀድም፣ እንታይ ተገበርኩላ ከይጽብቕ ማለት ብኢድካ እዩ ዘለካ። ኣብ ኢድካ ሒዝካ እንዳሰራሕካ ትኸይድ፣ እቲ ኣእምሮን እቲ ኢድን ብሓንሳእ ይንቀሳቐስ ዘሎ። ሕጂ እቲ መልክዕ እናመጸልካ ከይድ፣ ኣየናይ ይሓይሽ፣ ከምዚኣ ተገበርኳስ ከምዚኣ ትጽብቕ፣ ከምዚኣ ተገበርኳ ከምዚኣ ትጽብቕ፣ ነዚኣ ትሓይሽ እናበልካ እንዳጸበቕካ ትኸይድ። ኣብቲ ሰብ ከዓ ኣድማዕነት ትረክብ ማለት እዩ፣ ተቐባልነት ከዓ ትረክብ ማለት እዩ። እዚ ኣብ ባህላዊ ክዳን ኣተኪሩ ኣብ ምስራሕ ዝርከብ መንእሰይ፣ ምስ ዝተፈላለዩ ኣብ ቅዲ ክዳን ዝነጥፉ ሞያውያን ሓቢሩ ክሰርሕ ክኢሉ እዩ። ውህደቶምን ኣብ ሓባራዊ ዕዮኦምን ከኣ ልዑል ናይ ምትሕግጋዝ መንፈስ ከም ዘለዎም እዩ ዘብርህ። ብዘይካዚ፣ ተወሰኽቲ ንሞይኡ ዘዕብዩ ሓሳባትን ዝተፈላለዩ ትምህርትን ምቕሳም እውን ካብቲ ተበጊሱ ዝመሃረሉ ዘሎ እዩ። ኣብርሃም ብብልጭኡ ክሪኦ ከለኹ፣ ሕጂ ሓደ ሰብ ክትገልጾ ከለኻ ነናቱ ብልጫታት ኣለዎ። ኣብርሃም ሕጂ ብዙሕ ነገር ክገልጾ ዝኽእል እሱ እንታይ እዩ? ሓደ እቲ ናይ ስራሕ ህርኩትነት ማለት እዩ። እቲ ዘለዎ ናይ ስራሕ ህርኩትነት ምስ ዘሎ ሓላፍነት ተሸኪሞ ድኸይድ ከም ዝኾነ ንፈልጦ ማለት እዩ። እዚ ጥራይ ከይኮነ ከዓኒ ተውህቦ ድሎ ማለት እዩ። ተውህቦ ሳልሳይ ዝዓበየ ነገር ዘድንቖ ከዓኒ እንተ ዳሪና ሕጂ ስፔሻሊ ኣብርሃም እቲ ናይ ዲዛይን ዝበሃል ኣብ ብዙሕ ነገር ዓውደ ጥበብ ኮይኑ ሓደ ክፋል ናቱ ኣብቲ ናይ ማእለማ ኣብቲ ናይ ጥልፊ እዩ ዝነጥፍ ዘሎ። እንተሪእናዮ ከዓኒ ኣብቲ ናይ ጥልፊ ከዓ መብዛሕትኡ ግዜ ኣብዚ ዓድና ሕጂ ተራድናዮ ጥልፊ ብዙሕ ክብረት ሂቡ ዝኸይድ ነገር ኣይነበረን። ስለዚ ነዚ ኣተሓሳስባ ሰይሩ ብዙሓት ነገራት ኣፍርዩ እሞ ባህልና ኤርትራ ከዓኒ ኣብ ምዕቃብ ዓብዪ ኣበርክቶ ዝገብር ዘሎ ምዃኑ ከዓኒ ብጣዕሚ እዩ ዘድንቖ ማለት እዩ። ካብ ካሊእ ሕጂ ፍልይ ደብሎ ነገር ኣብርሃም ዝበልኮ እቲ ካሊእ ሰብ ክገብሮ ዘይከኣለ ነገር ከም መንእሰይ መጠን ኩሉ ግዜ ሰብ ሕጂ ናብ ካሊእ ጥራይ እዩ ታምሽሙ ዝገብር። ኣብርሃም ተሪኢኻዮ ግን እቲ ካሊእ ኩርናዕ ደይረኣየ ሰባት እሞኒ ኣብኡ ሰሪሑ ብዙሕ ነገር ሰባት ክልውጥ ምኻሉ ሓደ ዓብዪ ዘድንቖ ነገራት ማለት እዩ። ሕጂ ማለት ሓደ ሰብ ሓንቲ ኢድ በይና ኣይትጣቃዕን እያ። ክልተ ኢድ ተተሓዊሰን ይጣቃዓ። ምስ ካባኻ ዝሓሸ ሰብ፣ ካባኻ ዝነፍዐ ሰብ፣ ደሓን እዩ ትብሎ ሰብ ከዓ ምስኡ ሓሳብ ንሓሳብ ምውሃድ ፅቡቅ። ምክንያቱ ኩሉ ግዜ ትምህርቲ ይውዳእን እዩ። ምክንያቱ ትምህርቲ ክትውዳእ ኣይትኽእልን ኢኻ። ቀፃሊ ኢኻ ትመሃር። እዚ ናህና ስራሕ ከዓ ኣይውዳእን እዩ ኩሉ ግዜ። ቀፃሊ ኢኻ ካብ ሰብ ሓሳብ እንዳወሰድካ ብናትካ ሓሳብ ከዓ እንዳኸድካ ማለት እዩ። ኩሉ ግዜ እቲ ናይ ፋሽን ዲዛይን ኢንዳስትሪ ወይ ከዓ እቲ ናይ ፋሽን ኢና ንፅኦ ምስ ኩሉ ተሓዘ ነገራት እዩ። ፋሽን ዲዛይን ክትብል ከላ ሕጂ ናይ ብዙሓት ስራሕቲ ዓውዲ እዩ። ንኣብነት ንስኻ ዲዛይን ምስ ገበርካዮ ብዙሕ ነገር እቲ ኣብኡ ዝሳተፉ ካብቲ ናይ ማእለማ ድኣልሙ ኣለዉ፣ ሳርቶ ድሰፊ ኣለዉ፣ እሱ ሓሊፉ እውን እቲ ናይ ጥልፊ ኣሎ፣ ዝጠልፍ ሰብ ኣሎ። ሕጂ ኣብ ብዙሕ ነገር ስለ ዝኾነ ምስ ኣብርሃም ናይ ግድን ጥቡቕ ዝምድና ክህልወካ። እሱ እንታይ እዩ? ሓደ ክፋል ናይቲ ናይ ዲዛይን ትገብሮ ነገራት እሱ፣ እቲ ናይ ጥልፊ ድበና ሓደ ክፋል ናቱ ከም ምዃኑ መጠን ከኣ ናይ ግድን እዩ። ብዙሕ ነገር ንስኻ ካብኡ ክትከስብ፣ እሱ ካባኻ ክኸስብ፣ ከምኡ እንዳተመላላእካ ሓደ ዓቢ ነገር ትገብር ማለት እዩ። ኣብርሃም ነዚ ሎሚ ወኒንዎ ዘሎ ሞያ ኣብ በይኑ ንበይኑ ክገብሮ ኣይመርጽን እዩ። ብፍላይ ከኣ ድሌት ንዘለዎ ኣብቲ ዝነጥፈሉ ዘሎ ሞያ ንኽምህረሉ ድሕር ከም ዘይብል እዩ ዝገልጽ። መርኣያ ናይ ሰናይ ድሌታቱ እውን ድሕሪ ናይ ኮሌጅ ትምህርቱ ምክታል ናብ ሓይሊ ኣየር ተመዲቡ ክሰርሕ ኣብ ዝጀመረሉ እዋን ኣብቲ ፈለማ ነቲ ንሱ ዝመልኮ ኢደ ጥበባዊ ስርሓት ኣብኡ ንዝጸንሕዎ መሳርሕቱ መንእሰያት ካብ ሞያዊ ክእለቱ ፍልጠት ከመሓላለፈሎም ድሕር ኣይበለን። ብዘይካዚ እውን ኣብ ዝተፈላለዩ ኣጋጣሚ ንዝተፈላለዩ ተምሃሮን መንእሰያትን ክምህረሉ በቒዑ እዩ። በቲ ዝቐሰሞ ፍልጠት ክሰርሓሉን ብመልክዕ ኤግዚቢሽን ክረኣይ እንከሎን ካብቲ ዝምሰጠሉን ሓደ ካብ ሰናይ ዕላምኡን ድማ እዩ። ኪኖዚ ኣብርሃም ንጽጉማት ኣብ ምሕጋዝ እውን ካብቲ ኣብ ህይወቱ ዝዋስኣሉ ረቋሒ እዩ። እዚ ዘርእየና እንተሎ እምበኣር ውሽጣዊ ቅሳነት ዝዘርእ ሰብኣውነት ዝሓትት ቅዱስ ተግባር ድማ እዩ። እቲ ሞያ ናትካ እዩ። እቲ ሞያ ብነጻ ኢኻ ተዋሂብካዮ፣ ብነጻ ኸኣ ክትዕድሎ ጸገም የብሉን ማለት እዩ። ምኽንያቱ ሎሚ ኣለኻ ጽባሕ የለኻን። እቲ ሞያ ኩሉ ግዜስ ምሳኻ ኣይኮነን ዝነብር። ናብ ካልእ ሽፍቶ ትገብሮ ኸኣ ግቡእ ስለ ዝኾነ ማለት እዩ። እዚ ኸኣ ባህልናን ልምድናን ናይ ስድራና ማለት እዩ። ኣብ ስድራና ስለ ዝጸንሐ ዘለካ ንምሃብ፣ ንዘለካ ፍልጠት ከኣ ክትልግስ ስለ ዝጸንሐና ማለት እዩ። ከም ዝበልኩኻ ሽዑ ከባቢ 45፣ 40 ዝኾኑ ተምሃሮ ምሂረ ማለት እዩ። ካብኣቶም ከኣ ኣብ ግብሪ ዝወዓሉ ከኣ ብዙሓት ኣለዉ ማለት እዩ። ኣብ 2008 ኣብ ኣልፈርማዮ እንዳ ቤት ትምህርቲ ሰንበት ቅዱስ ጊዮርጊስ ደብረ ሰላም ኣብኡ ዓመት ዓመት እየ ማለት እዩ። ብ2008፣ 2009፣ 2010 ክሳብ 2013 ኮርስ ሂበ። ኣብ 2014 ድማ ኣብ ኣጎዳይፍ እንዳ ኣቡነ ታቴዎስ ድማ ንከባቢ 35 ዝኾና ተምሃሮ ን6 ወርሒ ዝኣክል ኮርስ ሂበ ማለት እዩ። ብነጻ እዩ። እዚ ፈጠራን ምብልሓትን ዝሓትት ኢደ ጥበባዊ ስርሓት ሰራሕቱ ብውሑድ ወጻኢታት ኣብ ከባቢኦም ብዝረኸብዎ ጥረ ነገራት ተጠቂሞም ፍሉይነት ዘለዎ ዓይነት ስራሕ ዘንጸባርቕዎ ብምዃኖም ሓደ ካብቲ ሰራሕቱ ብኣብነት ዝርቁሖም ክፋል ናይ ስነ ጥበብ ዕዮኦም እዩ። እዚ ስርሑ ንዝጠልቦ ፍልጠት ብግቡእ መሊኹ ኣብ መንገዲ ዓወት ዝርከብ ዘሎ መንእሰይ ኣብርሃም፣ ንድሌታትካ ጻዕሪ እንተሓዊስካሉ፣ ንግዜኻ ኣመቓሪሕካ እንተተጓዒዝካን ክትዕወት ከም ትኽእል ብምእማን እዩ ንነብሱ ከም ኣብነት ብምውሳድ ዝዛረብ። ኣብርሃም ኣብ ከባቢኡ ዝረኸቦም ጥረ ነገራት ተጠቒሙ እውን ነቲ ቅድሚ ሕጂ ቀዋሚ ዘይነበረ ክነሱ ግን ጽባቐ ዝፈጥር ክጣበበሉ እዩ ተራእዩ። ሓደ ብሓደ ኸኣ ኣብ ተግባራውነት ኣውዒልዎ ይርከብ። ብዘይካዚ እውን ኣብርሃም ምስዚ ዝነጥፈሉ ዘሎ ሞያ ብምትእስሳር ኣብ 2014 ብምኽንያት መዓልቲ ናጽነት ኣብ ዝተኻየዱ መደብ ተዓወት ኣብ ውድድር ቅዲ ክዳን ዝተኻየደ ኣጋጣሚ እውን ፍርያቱ ሒዙ ክቐርብ ክኢሉ እዩ። ኣብ መደብ ተዓወት ኣብቲ ቀዳመይቲ ቀዳማይ ወፂአ ማለት እዩ። ምኽንያቱ ኣብኡ እተን ዝነበራ ደያኑ ብጣዕሚ ተሓጒሰን። ምኽንያቱ ፍርያት ኩሉ ብኢድ እዩ ነይሩ። ጥልፊ ናህና እዩ፣ ስፌት ናህና እዩ፣ እቲ ስርሓት ናይ ዲዛይን ናይቲ ቆቢዕ ኸኣ ብኣና እዩ ነይሩ። ብጣዕሚ ተሓጒሰን ብሂጎን ማለት ሕጂ ብክልተ ነገርና ሰሪሕና እቲ ካባ። ሓደ ኣብ ግሪን ፓርክ ኣብ ሓምላይ ቦታ ተጎታቲ ጌርና፣ ኦርጋንዛ ዝበሃል ጨርቂ ኣሎ፣ ተጎታቲ ለካ ከም ቬሎ፣ ኣብ ግዜ ዙረት ክትገራቶ ብሻርኔራ ይሽርነር፣ ብሻርኔራ ከዓ ዕጾ ማለት እዩ። ዝኽፈትን ዝዕጾን ጌርና ማለት እዩ። እሱ ምስ ረኣያ ተሓጒሰን ማለት እዩ። መንእሰይ ኣብርሃም ብዘለዎ ምቕሉልነት ናይ ስራሕ መንፈስን ምስ መሳርሕቱ ተወሃሂዱ ንኽጓዓዝ ኣኽኢልዎ እዩ። እዚ ኸኣ ካብቲ ኣብ ስርሑ ንቕድሚት ከሰጉሞ ዝኸኣለ እዩ። መርኣያ ኣብ ስርሑ ዘለዎ ተገዳስነትን ኣብ ዓማዊሉ ዘለዎ ኣኽብሮትን ኣብ ስራሕ ዝገብሮ ምውህሃድን እምበኣር ካብቲ ብመሳርሕቱን ናይ ቀረባ ፈለጥቱን ዝምሰጡሉን ዝድነቑሉን እዩ። ናተይ ዝብሎ ነገር የለን። ኣነ ኩላትና ማለት እዩ፣ ሳርቶና፣ ጠለፍትና፣ ኩላትና ብሓባር ኢና ንሰርሕ። ኣነ ዘይመላእክዋ ኣይሽገረላን እየ፣ መላእ እያ ኢለ እኸይድ። እቲ እንድሕር ዘይመላኣ፣ በቃ ኣባና ዘለና ምውሃድሲ ነቲ ስራሕ ተኣሽሙ ይገብሮ ማለት እዩ። ተወሃሂድና ኢና ንሰርሕ። ኩሉ ስራሕና ኸኣ ብሓባር እዩ በቃ። ናተይ ናትካ ንብሎስ የብልናን። እቲ ከክእለናስ ነናትና። እቲ ናይ ጥልፊሲ ካብ ንእስነቱ ኣትሒዙ እንድዩ እቲ ሞያ ለቢስዎ። ንተፈላለየ ሰባት ድማ ዝጠለፈለን፣ ንሱ ተደይ ኮይኑ ካልእ ክጠልፈልና ኣይንደልን ኢና ድብላ። ብዙሓት ጠለፍቲ ኣለውና ኣብዚ ዝመፁ። ብኢዱ ተዘይኮይኑ ኢዱ ፍሉጥ እዩ ናቱ። ፍሉጥ እዩ። ሕጂ ብኸምኡ እዩ። ኢዱስ ኣዝዩ ፍሉጥ ጽፉፍ ስለ ዝኾነ፣ ካብ ንእስነቱ ስለ ዝሓዞ ድማ እቲ ሞያ መሊኾ እዩ፣ ጽቡቕ መሊኾ እዩ። ሓደ እቲ ናቱ ውጋእ፣ እቶም ናይ ካልኦት ምስ ናይ ካልኦት ክትከይድ ከለኻ፣ ስእልካ ኣለካ ከምዚ ናይ ሰንዓ፣ ከምዚ ናይ ሰንዓ እዩ። ንሱ ክሕዞ ከሎ ግን ተጠንቂቑ ለሚንካ ኢኻ ክሳይ ተብሎ። በጃኻ ኢልካ ኢኻ ጠልፈልካ ተኾይኑስ በጃኻ እንዳልካ እዩ። ተዘይኮይኑ ስእልካ ክሳይ የብልን እዩ። ጥልፎ እውን ግን ፍሉጥ እዩ። ጽቡቕ ጥልፊ ይጠልፍ። እሱ ሲ ንእሽተይ ሓውና፣ ንሕና ኢና ንእዝዞ ንዕኡ። ብፍላይ ኣነ ድእዝዞ ንዕኡ። እሱስ ከም ዋና ኣይኮነን ኣብዚ ገዛ። እንታይ ትጎድል ኣላ? እንታይ ክትምላእ ኣለዋ? ኣብ ዝኾነ ይኹን ንጥፈታት ብኣና እዩ ተቢሉ ዝኸይድ ንሱ። ተማእዚዙ እዩ ዝኸይድ። ከም ሓደ ኣካል ኮይንና ድማ ንኸይድ ኣለና። ክሳብ ሕጂ ድማ ጽቡቕ ኣለና። ካብ ዓማዊል ዝመጸኩም ግብረ መልሲ? እንታይ ኣነ ዝብል ብስድራ ቤት ኣቦሃትና ዝመሃርና ማለት እዩ። ኩልኻ ሰራሕተኛ ኢኻ። ሓደ ትካል ክኽፈት ከሎ ሲ እስኻን እቲ ምሳኻ ዝሰርሕን ክልቴኻ ማዕረ ኢኻ። እሱ ክሰርሕ መፅዩ፣ ንስኻ ክሰርሕ ኢኻ መፂኻ። እንታይ ርእሰ ምኽኣል ማለት እዩ። ርእሰ ምርኮሳ ዝበሃል ንነብስኻ ክትክእል ኣለካ። እዚ ንሕና መዕበይና ከዓ ማለት እዩ። ሕጂ ርእስኻ ክኢልካስ ነብስኻ ክትመርሕ ትክእል ኣለካ። ካብ ሰብ ክትፅበ የብልካን ካብ ዝብል ሓሳብ። ካልኣይ ከዓ ለውጢስ ክህልወካ ከሎ ኣብ ህይወት ኩሉ ግዜ ኣብ ህይወት ለውጢ ክህሉ ኣለዎ። ምክንያቱ ከም ዝበልኩኻ ዕላማ ኣሎ። ዕላማኻስ ብንፁር ራእይ ክህልወካ ኣሎ። ምክንያቱ ኣብዚ ደረጃ እዚ ክበፅሕ እየ ክትብል ክትክእል ኣለካ። ኣብ ደረጃ እዚ ክትበፅሕ ተኾንካ ከዓ እንታይ ከም ዝበልኩኻ ፃዕሪ ከድልየካ እዩ። ክትፅዕር ክትክእል ኣለካ፣ ክትደክም ኣለካ። ኒሕ ክህልወካ ኣለዎ፣ ሓቦ ክህልወካ ኣለዎ። ምክንያቱ ክስልችወካ የብሉን። ዓለም ኩሉ ግዜ ከዓ እንታይ እያ? ዝስልችው ሰብ እያ ትፀልእ። ኩሉ ግዜ ማለት እዩ። ንሳ ግን ፃዕሪ ተለካ ኣብ መወዳእታ ፃዕርኻ ፍረ ፃማኻ ትረክብ ኢኻ። ሕጂ ዝበልኩኻ ምስ መሳርሕተይ ከባቢ ኣብ ናይ ስፌት ሽዱሽተ ሰራሕተኛታት ኣለውና። ኣብ ናይ ማእለማ ኣብ ናይ ጥልፈ ድማ ከባቢ 10 ዝኾኑ ሰራሕተኛታት ኣለውና። ኣብ ደገ ዝሰርሑ ማለት እዩ። ኣነ ስኢለ ይወፍሮም ማለት እዩ። ሕጂ እንታይ ስራሕ እንታይ ካባና ናባና እዩ። ኩሉ ኣባና እዩ። ስፌት ኣባና እዩ፣ ዲዛይን ኣባና እዩ፣ ጥልፊ ኣባና እዩ። ካብ ገዛና ኣይወፅእን እዩ። ንስራሕን ትምህርትን ዝተዓደለ ኣእምሮ ብዘይካ ክገብሮ እየ ብሉጽ ሕልምታት ንምሕላም ካልእ ንድሕሪት ዘታርፎ ወላ ሓደ የልቦን። መንእሰይ ኣብርሃም እውን ኣብ ዘለዎ ደረጃ ንኽበጽሕ ብዘይካቲ ኣብ ዝተፈላለዩ እዋናት ርእሱ ክኢሉ መነባብርኡ ንምሕያሽ ዝገብሮ ሓርኮትኮት ዝቐሰሞ ፍልጠትን ተራ ስድራ ቤቱ እውን በቲ ዝገበሩሉ ሓገዛት ኣብዚ ዘለዎ ደረጃ ንኽበጽሕ ልዑል ተራ ከም ዝነበሮም እዩ ዝጠቅስ። ብሓፈሻ መንእሰይ ኣብርሃም ነቶም ኣብ ስርሑ ጸግዒ ዝኾንዎም ሰባት ብምምስጋን እዩ ተፋኒና። ብወገንና ዕዉት ናይ ስራሕ ግዜ ክኾነሉ ንምነየሉ። ከመስግኖም ዘሊ ማለት እዩ። ኣዘዝቲ ሓይሊ ኣየራትን ሓለፍቲ ሓይሊ ኣየራትን ብፍላይ ከዓ ናይ ቀረባ ሓለፍተይን ከመስግኖም እደሊ ማለት እዩ። እዚ ንምንታይ ከመስግኖም ደሊ መስካ ኣብ ስራሕ እዚ ብዕቱብ ንኽሰርሕ የፍቅዱለይ ነይሮም። እየ ግን ኣብቲ ኣሃዱ እንዳስራሕኩ ከለኹ ኣብ ሓይሊ ኣየር ኦፊስ ኣዋርስ እየ ዝሰርሕ። ኦፊስ ኣዋርስ እናሰራሕኩ ከለኹ ንስራሕ የተባብዑ ነይሮም። ኣብታ ስራሕ ዝወዳእኩላ ኣብታ ኦፊስ ኮይነ ስርሐይ ከማልእ የፍቅዱለይ ነይሮም። ብፍላይ ካፕቴን በኹረ ዝበሃል ኣሎ ናተይ ሓላፊ ናይ ቀረባ ማለት እዩ። ከምኡ ይብለኒ ነይሩ፣ ኣብርሃም ስራሕኻ ኣይተብኩር፣ ክልቲኡ እንዳማላእኻ ስራሕ ይብለኒ ነይሩ ማለት እዩ። ካብኡ ተበጊሰ ኣብ ኣስመራ ስለ ዘለኹ ንስራሕ ክዓዮ ክኢለ ማለት እዩ። ስጋብ ሕጂ ኣባል ሓይሊ ኣየር እየ፣ ኣብኡ እየ ዘለኹ። ንዑ እንዳማላእኹ እየ ስራሕ ይሰርሕ ማለት እዩ። ሕጂ ንኩሎም ሓለፍተይን ኣባላት ሓይሊ ኣየርን የመስግኖም።